ሓደ ዓብዪ ሓቂ ክነግረካ። ንሓንቲ ጓል ከም ሰማይ ክትጥምታ ትደሊ እንተኾይንካ፣ ከም ጸሓይ ምርሕሓቕ ክህልወካ ኣለዎ። ምኽንያቱ፣ ሰብ ንዘይርሕቖ ነገር ናይ ምርኣይ ድሌት የብሉን። ሓደ ሰብኣይ ንሓንቲ ጓል ኩሉ ግዜ እወ ይብላ፣ ኩሉ ግዜ መልእኽቲ ወይ ድማ ቴክስት ይሰደላ፣ ኩሉ ግዜ ኣብ ቅድሚኣ ድሉው ኮይኑ ይርከብ። ንሱ እዚ ተወፋይነት ይመስሎ፣ ንሳ ግን ከም መሰል ወይ ድማ ተራ ነገር ገይራ እያ እትርእዮ። በቲ ካልእ ወገን ድማ ሓደ ምስጢራዊ፣ ብራእዩን ስርሑን ዝተወጠረ፣ ብቐሊሉ ዘይርከብ ሰብኣይ ኣሎ። እዚ ሰብኣይ እዚ ንዓኣ ዕሸሽ ዝበለ እኳ እንተመሰለ፣ ንሳ ግን ለይትን መዓልትን ብዛዕባኡ እያ ትሓልም። ንምንታይ እዩ ምርሕሓቕ ካብቲ ብበዝሒ ምቅርራብ ንላዕሊ ሓያል ናይ ፍቕሪ ስሕበት ዝፈጥር? ሎሚ ኣብ ኣንድሮሜዳ ማይንድ ነቲ ስነ ልቦናዊ ምስጢር ምርሕሓቕ ብዕምቆት ክንፍትሾ ኢና። ንምንታይ እዩ ምርሕሓቕ ንደቂ ኣንስትዮ ናይ ሃደን ስምዒት ዝፈጥረለን? ከመይ ጌርካ ብዘይ ጸወታን ምጥባርን ብሓቀኛ ዋጋኻን ክብርኻን ኣብ ህይወታ ንጉስ ትኸውን? ነዚ ምስጢር ንምፍላጥ ክሳብ መወዳእታ ቪድዮ ምሳይ ጽናሕ። ዓብዪ ስትራተጂስት ሮበርት ግሪን ኣብቲ The 48 Laws of Power ወይ ድማ 48 ሕግጋት ስልጣን ዝበሃል መጽሓፉ መበል 16 ሕጊ ከምዚ ይብል፣ ዋጋኻን ክብረትካን ንምዕባይ ምርሕሓቕ ተጠቐም ይብል። ኣብ ዓውዲ ኢኮኖሚክስ ሳፕላይ ኤንድ ዲማንድ ወይ ድማ ቀረብን ጠለብን ዝበሃል ሕጊ ኣሎ። ሓደ ነገር ኣብ ኩሉ ኩርናዕ እንተልዩ ዋግኡ ይወርድ፣ እንተውሒዱ ድማ ዋግኡ ናብ ሰማይ ይዓርግ። እዚ ማለት ሓደ ወዲ ኩሉ ግዜ ኣብ ኩሉ ዝርከብ ወይ ድማ ድሉው እንተኾይኑ፣ ጓል ኣንስተይቲ ብዘይ ንቕሓት፣ እዚ ወዲ እኮ ናይ ባዕሉ ዝምርሐሉ ስራሕ የብሉን፣ ንዓይ ንምርካብ ጥራይ እዩ ዝነብር ዝብል መደምደምታ ትወስድ። እዚ ድማ ንስሕበትካ ይቐትሎ። ንስኻ ናብ ዕላማኻ ክትርሕቕ ከለኻ ግን ንሳ፣ እዚ ሰብኣይ ካባይ ዝዓቢ ዓለም ኣለዎ ትብል። እዚ ምርሕሓቕ ንዓኻ ከም ልዑል ዋጋ ዘለዎ ሃፍቲ ገይሩ እዩ ዘቕርበካ። ሮበርት ግሪን ከም ዝብሎ፣ ምርሕሓቕ ንስምዒት የብርኽ እዩ። ሓንቲ ጓል ብዛዕባኻ ክትሓስብን ክትናፍቕን እትጅምር ኣብቲ ንስኻ ብኣካል ዘየለኻሉ ሰዓት እዩ። ፍሉጥ ደራሲ ጆን ግረይ ኣብቲ Men Are From Mars, Women Are From Venus ዝብል መጽሓፉ፣ ሕጊ ላስቲክ ዝበሃል ዓብዪ ስነ ልቦናዊ ተርእዮ ይገልጽ። ሰብኣይ ኣብ ፍቕራዊ ርክብ ልክዕ ከም ላስቲክ እዩ። ሓደ ሰብኣይ ንሓንቲ ጓል ኣዝዩ ምስ ቀረባን ዓሚቝ ናይ ምትእስሳር ስምዒት ምስ ፈጠረን፣ ብባህርያዊ መንገዲ ናጽነቱን ውልቃዊ መንነቱን ንምሕዳስ ቁሩብ ምርሕሓቕ የድልዮ እዩ። እዚ ምርሕሓቕ እዚ ንሳ ስለ ዘይደለየቶ ወይ ድማ ስሕበት ስለ ዝጠፍአ ዘይኮነስ፣ ሰብኣይ ስነ ልቦናዊ ሚዛኑ ንምሕላው ዝጥቀመሉ ናይ ተፈጥሮ ዑደት እዩ። ከምቲ ላስቲክ ክሳብ መወዳእታ ምስ ተለጠጠ እዩ ሓይሊ ተመሊሱ ናብታ ጓል ዝውርወር። ንስኻ ውልቃዊ ግዜኻ ወሲድካ ተባዕታይ ጉልበትካ ምስ ኣሐደስካዮ፣ እቲ ናይ ቀረባ ፍቕርን ናፍቖትን ዳግማይ ይበራበር እዩ። መብዛሕትኦም ኣወዳት ግን ነዚ ላስቲክ እዚ ክወጣጠር ዕድል ኣይህብዎን እዮም። ልክዕ እታ ጓል ቁሩብ ክትርሕቕ ከላ ወይ ድማ ንሳቶም ፍርሒ እንተሓድሮም ብጭንቀት ተደፋፊኦም ክስዕብዋን ከጨንቕዋን ይጅምሩ። እዚ ድማ ነቲ ኣብ ርክብ ክህሉ ዘለዎ ጥዑም ስሕበት የጥፍኦ። ጆን ግረይ ከም ዝብሎ፣ ሓቀኛ ስሕበት ንክህሉ ሰብኣይ ክርሕቕ ከሎ ጓል ድማ ከተንፍስ ዕድል ክትህቦ ኣለዋ። ሰብኣይ እውን ካብ ፍርሒ ተላዒሉ ነቲ ርክብ ከይበትኮ ክጥንቀቕ ኣለዎ። ምርሕሓቕ ክሳብ ናይ መወዳእታ ጫፍ ክበጽሕ ክትፈቅድ ከለኻ፣ እቲ ተመሊሱ ዝመጽእ ፍቕሪ ዝበለጸ ሓያልን ጽኑዕን ይኸውን። ኣእምሮ ወዲ ሰብ ንሓደ ነገር ምስ ረኸበ ዘይኮነስ፣ ነቲ ነገር ንምርካብ ኣብ ዝጽበየሉን ዝህንጠየሉን ግዜ እዩ ዝያዳ ዶፓሚን ወይ ድማ ናይ ተስፋን ሓጎስን ሆርሞንን ዝለቅቕ። ሓንቲ ጓል ምሳኻ ዘሎ ርክብ ወትሩ ህያው ክኾነላ እንተ ደኣ ኮይኑ፣ ብዛዕባኻ ክትሓስብ፣ ክትናፍቕን ክትህንጠይን ስነ ልቦናዊ ዓውዲ ክትፈጥረላ ኣለካ። እዚ ንምግባር ድማ እዞም ሕግታት ተኸተል። ቀዳማይ፣ ሕጊ ምልማድ። ኩሉ ግዜ ኣብ ቅድሚኣ እንተሃሊኻ፣ ኣእምሮኣ ይለምደካ እዩ። ልክዕ ከም ሓደ ጽቡቕ ሽቶ፣ ሓንሳብ ምስ ተለኻኻዮ ጸኒሑ ሽትኡ ዘይስምዓካ፣ ንሳ እውን ንህላወኻ ከም ውሑስ ነገር ገይራ እያ ክትቆጽሮ እትጅምር። ምርሕሓቕ ግን ነቲ ሓድሽነትካ ይዕቅቦ እዩ። ክትርሕቕ ከለኻ ትናፍቕ፣ ክትመጽእ ከለኻ ድማ ህላወኻ ከም ፍሉይ ህያብ ወይ ድማ ሳርፕራይዝ ይኸውን። ካልኣይ፣ ናይ ምትንኻፍ ፍልስፍና። ኣብዚ ቋንቋ ኣካል እውን ዓብዪ ሳይንሳዊ ተራ ኣለዎ። ብሓባር ክትራኸቡ ከለኹም፣ ንስኻ ኣዚኻ ቀሪብካ ብምልጣፍ ናጽነታ ኣይትመንጥላ ኢኻ። ኣብ መንጎ ዋዛን ዕላልን ግን ንሒደት ሰከንዳት ጥራይ ብኣኽብሮት ኣብ መንኮባበይ ድማ ኢዳ ተንክፋ። ድሕሪኡ ብባህርያዊ መንገዲ ናብ ናይ ቀደም ቦታኻ ክትምለስ ከለኻ፣ ንሳ ናይቲ ምትንኻፍ ስምዒት ኣብ ሓንጎላ ይተርፍ። እዚ ንእሽተይ ኣካላዊ ምትንኻፍን ሽዑ ንሽዑ ምንስሓብን ኣብ ውሽጣ ኦክሲቶሲን ማለት እውን ናይ ምቅርራብ ሆርሞን የነቓቕሖ እዩ። ንሳ ንምንታይ ከም ዝተንከፍካያ ክትሓስብ ትውዕል፣ ዝበለጸ ክትቀርበካ ድማ ትደሊ። ብዙሓት ሕያዎት ኣወዳት ኣብ ርክቦም ምርሕሓቕ ክውለድ ከሎ ዓብዪ ፍርሒ ይሓድሮም እዩ። እንተ ርሒቐ ክትርስዐኒ እያ፣ ካልእ ወዲ ክትረክብ እያ ኢሎም ይጭነቑ። እዚ ፍርሒ ድማ ዝበኣሰ ጠበቕትን ተጨቓጨቕትን ንክኾኑ ይገብሮም። ኩሉ ግዜ ክድውሉን ክከታተሉን ድማ ይጅምሩ። እቲ ወድዓዊ ሓቂ ግን ተቓራኒ እዩ። ጓል ኣንስተይቲ ነቲ ክትሓድገኒ እያ ኢሉ ዝፈርሕን ዝጭነቕን ወዲ ትንዕቖ እያ። ምኽንያቱ ንሱ ንርእሱ ዋጋ ከም ዘይብሉ፣ ንሳ እንተርሒቓ ካሊእ ናይ ምርካብ እምነት ከም ዘይብሉ ብተግባር ስለ ዘርእያ እዩ። ፍርሒ ኩሉ ግዜ ንስሕበት ይቐትል እዩ። ሓደ ልዑል ዋጋ ዘለዎ ሰብኣይ ግን ምርሕሓቕ ኣየፍርሖን እዩ። ንሱ ኣነ ዋጋ ኣለኒ፣ ንሳ እንተርሒቓ ባዕላ እያ እትኸስር ዝብል ውሽጣዊ ርግኣት ኣለዎ። እዚ ፍርሒ ዘይብሉ ርግኣቱ ድማ እዩ ንዓኣ ብዝበለጸ ዝስሕባ። ንስኻ ናይ ባዕልኻ ጽኑዕ ህይወት፣ ዕላማን ስራሕን ክህልወካ ከሎ፣ ንሳ ናብቲ ማዕበል ዘይብሉ ርግዕ ዝበለ ህይወትካ ክትጽጋዕ ትደሊ። ንስኻ ኣብ ናታ ህይወት ክትጽጋዕ፣ ኩሉ ግዜ ክተዕልላ፣ ድሌታ ክትልምን እንተጀሚርካ ግን ትሃድመካ እያ። ምርሕሓቕ ማለት ንዓኣ ምንዓቕ፣ ኮነ ኢልካ ስምዒታ ምጉዳእ ወይ ድማ ዕሽሽ ምባል ኣይኮነን። ከምዚ ዓይነት ጸወታ እንተተጠቒምካ፣ ንሳ ከም ጨካንን ተንኮለኛን ገይራ ክትርእየካ ትጅምር እሞ፣ ነቲ ጥዑም ስሕበት ናብ ጽልኢ ይቕየር። እዚ ብኽልተ መንገዲ ምርኣይ የድሊ። ቀዳማይ፣ ንዕቐት። መልእኽቲ ምስ ሰደደትልካ እናረኣኻዮ፣ ኮነ ኢልካ ንሰዓታት ወይ ድማ መዓልታት ከይመለስካላ ምጽናሕ ማለት እዩ። ስልታዊ ምርሕሓቕ ድማ ብሓቂ ብስራሕኻ፣ ትምህርትን ዓበይቲ ዕላማታት ህይወትካን ተወጢርካ ስለ ዘለኻ፣ 24 ሰዓት ኣብ ስልኪ ክትውዕል ግዜ ምስኣን ማለት እዩ። ሓንቲ ጓል ኣብ ማሕበራዊ ሚድያ ወይ ድማ ስልካ 24 ሰዓታት መልእኽቲ ብዝሰዱላ፣ ብናጻ ምስግና ብዝልግሱላን ብናይ ፍቕሪ ተቐባልነት ዝልምንዋን ተራ ኣወዳት ተኸቢባ እያ ትነብር። ንሳ ነዞም ኩሉ ግዜ ድልዋት ዝኾኑ ኣወዳት ኣኽብሮት ኣይትህቦምን እያ። ንስኻ ግን ስልታዊ ርሕቀትካ ክትሕዝ ከለኻ፣ ካብ ኩሎም እቶም ተራ ኣወዳት ፍሉይ ትኸውን። ስራሕኻን ግዜኻን ስለ እተኽብር፣ ናትካ ህላወ ከም ወርቂ ክቡር ይኸውን። ንሳ፣ እዚ ሰብኣይ ከምቶም ካልኦት ኣወዳት ኣብ ትሕቲ ጽላል እግረይ ዝሰግድ ተንጠልጣሊ ኣይኮነን ክትብል ከላ፣ ምርሕሓቕካ ንዓኻ ካብ ኩሉ ንላዕሊ ልዑል ዋጋን ፍሉይ ክብርን ይህበካ። ክቡር ሓው፣ ሓቀኛ ስሕበት ዝውለድ ካብ ስእነት እዩ። ሓደ ሰብኣይ ኩሉ ግዜ ኣብ ጥቓ ሰባት እንትርከብን ብቐሊሉ ዝጭበጥ እንትኸውንን ስሕበቱ ይሃስስ እዩ። ግን ከዓ ንሱ ምርሕሓቕ እንትፈጥር ዓለም ብሃንቀውታ እያ ክትጽበዮ ትጅምር። ሓደ ክብሩን ስብእንኡን ዝፈልጥ ሰብኣይ ምስጢራዊ እዩ። ምርሕሓቕ ኣየፍርሖን። ምኽንያቱ ውሽጣዊ ዋግኡ ስለ ዝፈልጥ። ካብ ሎሚ ጀሚርካ ዓርስኻ ኣኽብር። ምርሕሓቕካ ሓያል ናይ ስሕበት መሳርሒ ክኾነካ እዩ። ኣብ ግብሪ ኣውዕሎ። ሽዑ እታ ጓል ጥራይ ዘይኮነትስ ዓለም ብምልእታ እዚ ሰብኣይ መን እዩ ኢላ ክትሰግደልካ እያ። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።